Welcome to LYE TV Studios here in Frankfurt. መርሓባ። It is Backstage with Wintu. ከመይ ቀኒኹም ደቂ ኤሬና? I hope you're doing fine. I missed you so much. ሰላምታ የብጽሓኩም ኣብ ዘዘለኹሞ። ሎሚ ብዛዕባ ሓደ ኮመንት ክዛረበኩም ደልየ። ዝሓለፈ ሰሙን ናይ ወዲ ቀሪን ዘቢበይ ወፅያ ነይራ። ኣብ ትሕቲኣ ኸ ተፃሒፋ እዛ ኮመንት እዚኣ ብዙሕ ተጠሚታ፣ ድጋፈይ እውን ብዙሕ ረኺባ። እቲ ወዲ ዝብል ዘሎ ብዛዕባ እቲ ኩነታት ኣብ መንጎ ኤርትራን ኢትዮጵያውያን ሰላም ዝፈጠረ ዘሎ እዩ። እቲ ዝብል ዘሎ እዚ እዩ። እዚ ኩሉ ኣቦታትና የሕዋትና ዶት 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 ከፊልናልና ነዛ ምጭውቲ ሃገርና። So please ሕጂ ንድመር ዶ እንዳበሉ ነዛ ሃገርና ናብ ዘይተደለየ መግዛእቲ ደርጊ የመልሱና ኣለዉ። ብጣዕሚ ዘተንክፍ ዘረባ እዩ። ይርዳእኒ ከኣ እዩ እቲ ፍርሒ ኣብቲ ሰብ ዘሎ። ኣብ ሰንትራል ስቴሽን እንድሕር ከይደ ሓደ ኢትዮጵያዊ መደመር እንድሕር ኢሉ ጸዊዑኒ፣ ንዓይ እውን ከም ገለ ልበይ ዘክ እያ ትብል። Well, you have to consider፣ ክርዳኣካ ኣለዎ። ወይስ ታሪኽና እንድሕር ርኢኻዮ ተገዚእና ኢና ብኢትዮጵያውያን። ስለዚ ኢትዮጵያዊ ሓወይ፣ ኢትዮጵያዊት ሓፍተይ፣ ኣብ ጎድና እንድሕር ረኺብካኒ ወይ ረኺብክኒ፣ ሰላም ነው እንድሕር ኢልካኒ ወይ ኢልክኒ፣ ኣነ ኸኣ ሰላም እዩ ክብለኩም እየ። ቀጺሉ እቲ ኮመንት ዝብል ዘሎ፣ ኣንቱም ስነ ጥበብ ኢና በሃልቲ፣ ነዚ ምስኪን ህዝብና ኣይትበድልዎ። በጃኹም ኣብቲ ናይ ብሓቂ ስነ ጥበብ ስርሑ። ኣነ ክናእሰኩም ኢለ ዘይኮንኩ፣ ግን ብጣዕሚ ኢኹም ናብ ናይ ረብሓ ጥራሕ ትጎዩ ዘለኹም። ህዝቢ ኣብ መንጎ ህድማን ተስፋን ተቐርቂሩ ቅድሚ ናጽነት ኣትሒዙ እዩ ይስደድ ዘሎ። ኩላህና ተሰዲድና፣ ኤርትራዊ ፋሕፋሕ ኢሉ። I'm listening to ዘጸንሐ እዩ ስደድ ብየማነ ባርያ። እንታይ እዩ ዝብል? ሎሚ ኣይኮነን ሓድሽ ተጀሚሩ ስደድ፣ ዘጸንሐ እዩ ካብ ቀደም ዓለም ዝተፈጥረት። ንሕና እንተ ደሊና ግና ሳላ እዚ ምዕቡል እዋን ንዝኾነ ክነራኽብ ንኽእል ኢና። ቤተሰብና ኣብ ኢትዮጵያ ዘለዉ ከማነይ ብኣካል ወላ እንተዘይኮኑ ብሶሻል ሚድያ ወይ ብቴሌፎን ክነራኽብ ንኽእል ኢና። ኣብ ውሽጢ ሃገር ዘለዉ ከ ኤርትራውያን? እቲ ዶብ ምኽፋቶም ንዖም ክንደይ ሚዛን ይህልዎም ምኸውን? እስኪ ንገምት። ልዕሊ 20 30 ዓመታት ተበታቲኖም ዝነበሩ ስድራ ክራኸቡ ከለዉ ከመይ ይስምዓና? ታሕጓስ፣ ሓጎስ ክሰምዓና ኣለዎ እምበር ፍርሓት ክሰምዓና የብሉን። What is important now ኢልና ክንሓስብ ንኽእል ኣለና። ሓድነትን ፍቕርን እዩ። ሕጂ ኢና ክንሰምር ዘለና ደቂ ኤሬና። ሓድነት ማለት ሕድኛ ማለት ኣይኮነን። ኣይተጋግዩ። ሓድነት ብተቀባልነት ናይ ዝተፈላለየ ርእይቶታት ነንሕድና ኣኽቢርና፣ እምነት ኣብ መንጎና ኣሕዲርና እዩ ዝምጻእ። ዶብ ተኸፊቱ ሓንጎልና ሕጂ ክኽፈት ኣለዎ። ፍቕሪ ኣድላይ እዩ ሓንጎልና ንኽፈት። ብፍርሒ፣ ጥርጣረ፣ ሻቕሎት ዝመልአ ሓንጎል ግን ኣብ ዝኾነ እዩ ፍርሒ፣ ሻቕሎት፣ ጥርጣረ ዝርኢ። ደቂ ኤሬና ክርድኣና ዘለዎ እቲ ስልጣን ኣብቲ ህዝቢ እዩ፣ ኣብ ኢድና እዩ ዘሎ። ስልጣን ኸኣ ኩሉ ግዜ ከም ዝኾነ ነገር ኣብ ሓንጎል እዩ ዝጅመር። ብሓንሳብ ኮይንና ኮፍ ኢልና ሃገርና እንታይ ክትመስል ኣለዋ እሂን ምሂን ክንበሃል ንኽእል ኣለና። We need communication, open communication, constructive communication. ብኸምኡ ምኽንያት ንዝመጽእ ዘሎ ሰሙን ኣብ ላይቭ ክነራኽብ ደስ ምበለኒ። We can communicate openly. ኣነ ክዛረብ እየ only, but you can comment while I'm talking. ክዛረብ እንከለኹም ንስኻትኩም ከ ሓሳባትኩም ትነግሩኒ። I would love if you joined. ሽዑ ክንራኸብ ብሃንቀውታ ይጽበ። And on to our survey for this week. It is going to be ፍርሒ። ክልተ ኦፕሽን ክነግረኩም እየ። ፍርሒ ሰረት ባህርያት እዩ። ካልኣይ ኦፕሽን፣ ፍርሒ ምዕባለ ይዕንቅፍ እዩ። You know the drill, ደቂ ኤሬና። You go on our community site on YouTube, LYE TV. ተሳተፉ፣ ኮመንት ጸሓፉለይ፣ ሸር ግበሩዋ ነዛ ቪድዮ እዚኣ፣ because we have to communicate. ሓሳባትና ክንለዋወጥ ክንኽእል ኣለና፣ especially ኣብዚ ኣገዳሲ እዋን እዚ። ኣጆኹም ደቂ ኤሬና። I love you so much. Love you so much. Mwah. Much love, Wintu. Love you, ኤሬና.